ዝተወሰነ ኣብ ነዊሕ ግዜ ጀሚሩ እቲ ፖሊሲ ንስኻ ምኻድ ዝብል ናይ ህዝባዊ ግንባር ኣብዚ ዝፀሓፈ እዋን ዶ እንተሎ ቅድሚኡ ብዙሕ ኢና ኣለና። ሓደ ካብኡ እዚ ለንቅነ ዝበልናሉ ኣብ ሕርሻዊ ልምዓት ዝካየድ ዘሎ ንጥፈት እዩ። ትምህርቲ ሕርሻ ብሓደ መሬትን ቀረብ ማእከልትን ሕርሻን እንስሳን፣ ትምህርቲ ብሓደ ወፍርታትን፣ ጨንፈር ልምዓት ኣታኽልቲ፣ ልምዓት ኣሕምልትን ፍረ እኽልን፣ ነዚ ኩሉ ምስልሳል ፍልጠት ዝቐሰመ ዓቕሚ ሰብ ንምዕባል ጥራይ ዘይኮነ፣ ናይ ምህርን ወፍርን ካብኡ ዝሓየለ እሞ ኣብዚ ኣተኲርካ ትብለና እንታይ እዩ? እቲ ቀንዲ ሓይሊ ኣየር ነዚ ስጉምታት እዚ ክወስድ ወይ ንጥፈት ክገብር ዘገድሶ እንታይ እዩ? መቸም ኩላትኩም ትፈልጥዎ ኢኹም። ብባህሪ ኣተዓባብያ ህዝባዊ ሰራዊት ህዝባዊ ግንባር ሓርነት ኤርትራ፣ ደሓር እውን ሓይልታት ምክልኻል ኤርትራ ኣብቲ ምስ ውግእ ተኣሳሲሩ ዝኸይድ ንጥፈታት ጥራሕ ዘይኮነ፣ ኣብቲ ሃገራዊ ናይ ልምዓት መደባት እውን ተዋሳእነቱን ብኩሉ ኩርናዓት ብሓይሊ ኣየር ጥራሕ ዘይኮነስ ኣብ ዝተፈላለዩ ዞባታት ኣብ ዝተፈላለዩ ግንባራት ተሰሊፉ ዝሰርሕ ኣባል ሓይልታት ምክልኻል ካብቲ ናይ ልምዓት መደባት ንምውሳእ፣ ካብቲ ዝተፈላለየ ማእቶታዊ ንጥፈታት ኣብ ማእቶታዊ ንጥፈታት ንምውሳእ ተፈልዩ ዝነብር የለን። እዚ ናይ ኣባላት ሓይሊ ኣየር ኣብዚ ከባቢ ምጽዋዕ ዙርያ ኤርፖርት ወይ ፈንቅል ኤርቤዝ ንበሎ ዝካየድ ንጥፈታት ድማ መቸም እቲ ካብዚ ኣብ ምጽዋዕ ከባቢ ኤርፖርት ብፍላይ ፈንቅል ኤርቤዝ ሓይሊ ኣየር ዝሰፈረሉ እዋናት ሒዝካ ክካየድ ዝጸንሐ ንጥፈታት ናይ ልምዓት መደባት ካብቲ ሓፈሻዊ መደባት ናይቲ ሃገር ወጻኢ ኣይኮነን። ብዓብዩ ከዓ ከምቲ ኩላህና ንፈልጦ ባህሊ ህዝባዊ ሰራዊት ንኩሉ ናይ ዳግመ ህንጻ መደባት ብዝተፈላለየ መልክዓቱ ክዋስኣሉ ዘገድድ ሕልና ዓጢኑ ዝዓበየ ስለ ዝኾነ ኣብ ዝኸድካዮ ከባቢ ኣብ ኮፍ ዝበልካዮ ቦታ ማዕረ ማዕረ እቲ ካልእ ዕማማትካ ነቲ መንግስቲ ኩሉ ግዜ ዝሕልነሉ መደባት ናይ ልምዓት እናዘከርካ ወይ ድማ ግምት እናእተኻ ዝፍጸም ስራሓት ኣሎ። ስለዚ እቲ ኣባላት ሓይሊ ኣየር ኣብዚ ቦታ እዚ ካብ ዝመፅሉ እዋን ከካይድዎ ዝፀንሑ ናይ ልምዓት መደባት ነዚ ኩሉ ኣተኣሳሲርካ ዝረአ ምዃኑ ርዱእ ይመስለኒ። ካብ ከባቢ 2006ን 7ን ጀሚርካ በብንእሽተይ እናሰፍሐ ዝኸይድ ናይ ሕርሻ ዕማማት የሳልጡ፣ ናይ ጥሪት ስራሓት የሳልጡ፣ ኣብ ዝተፈላለየ ቦታታት ዝተፈላለየ ዓይነታት ኣትክልቲ ይፍትኑ። ኣሕምልቲ ምስ መነባብሮኦም ኣተኣሳሲርካ ዝሕግዝ፣ ከምኡ ሓሊፉ እውን ንኩሎም ኣባላት ኮላይ ኣስመራ ዘለዉ ክሕግዝ ዝኽእል ምህርቲ የፍርዩ። ብዘይካዚ ኣብ ገማግም ባሕሪ ከም ዘለና መጠን እቲ ናይ ባሕሪ ትምህርትን ናይ ባሕሪ ወፍሪ ምግፋፍ ዓሳን ይዋስኡሉ እዮም። ኩሉ እዚ ቀስ እናበለ ዝዓቢ ንጥፈታት ናይ ልምዓት ኮይኑ ክሳብ ዘለናዮ ግዜ መነባብሮኦም ንምምሕያሽ ብዝተፈላለየ መንገዲ ነቶም ገለገለ ጸገማት ኣለዎም ዝበሃሉ ኣባላት ንምሕጋዝ በቒዖም ኣለዉ። ኣብዚ ቦታ እዚ ዘይከውን ነገር የለን። ኣብዚ ቦታ እዚ ዘይካየድ ዘይበቁል ፍረ የለን። ክሳብ ሕጂ ኣብ ዝተፈላለየ ዓይነት ኣሕምልቲ ወላ ኣብ ዝተፈላለየ ኣታኽልቲ ናይ ፍሩታ ምምዕባል ብዝተፈላለየ ፈተነታት እንዳሓለፉ ሎሚ ኣብ ናይ ብሓቂ 100 ካብ 100 ዝተኣማመነሉ ደረጃ ናይ ልምዓት በፂሖም ኣለዉ። ክሳብ ሕጂ ካብ ዙርያ ኤርፖርት ኣርሒቕና ኣይወፃእናን። እቲ ዝበለፀ ንከምዚ ዝኣመሰለ ልምዓታዊ ንጥፈታት ዝስሕበካ ቦታ እውን ንሱ እዩ። ሩባ ደጎሎ ዓብዪ እዩ። ኩሉ ናይ ሩባ ደጎሎ ውሒዝ ክኢሉ ንባሕሪ ዝኣቱ። በዚ ደቡብና እውን ናይ ወዲ ምዑር ሩባ ንብሎ ኣሎ። ንሱ እውን ክኢሉ ንባሕሪ ዝኣቱ፣ ንዕኡ እንዳኣላለኻ፣ ንዕኡ እንዳፈጠርካ ዝተፈላለዩ ዓይነት ኣዝርእቲ እንዳዘራእኻ ይኽየድ ኣሎ። እቲ ውፅኢት ናይቲ ስራሕ ክትሪኦ ከለኻ ሕጂ ዓይኒ ልምዓታዊ መደብ ነዚ ከባቢ እዚ ንምቕያር ፅባሕ ከዓ ብምሉእ ዓቕምኻ ሰሪሕኻ ብሰፍሐ ምህርቲ፣ ብሰፍሐ ምዕባለ ከምጽኣሉ ዘኽእል ምዃኑ ተረጋጊጹ ኣሎ ማለት እዩ። ብዓይኒ ጠቕሚ ናይቶም ኣባላት ክትሪኦ ከለኻ ከኣ ብጀካ እቲ ካልእ ቁጠባዊ ሓገዙ ወይ ናይ መነባብሮ ሓገዙ ብምሉኦም ኣባላት ሓይሊ ኣየር እንኮላይ ካብ ላዕሊ ወሪዶም ስለ ዝሳተፍዎ ኣብ ዝተፈላለየ እቲ ሕርሻታት ዝሓቶ ንጥፈት ይሳተፉ እዮም። ኩሉ ሰብ ከኣ እናሰርሐ ይመሃር። ኣብ ዝሓለፈ ዓመታት ዳርጋ ብዛዕባ ሕርሻ፣ ብዛዕባ ኣታኽልቲ፣ ብዛዕባ ኣሕምልቲ፣ ከምኡውን ብዛዕባ ጥሪት ዘይተማህረን ዘይፈለጠን ሰብ የለን። ብዓቢኡ ባህሊ ናይ ዓያይነት ንምኹስኳስ ካብ ዝሕግዙ ዓበይቲ ዕማማት እዩ። ስለዚ ብብዙሕ መንገዲ ክትሪኦ ከለኻ እቲ ውጽኢት ናይ ከምዚ ዝኣመሰለ ተሳታፍነትን ስራሕን ብዙሕ ረብሓታት ኣለዎ። ኩሉ ደማሚርካ ክትሪኦ ከለኻ ከኣ ንልምዓት ሃገርናን ዕብየት ሃገርናን ንምኹስኳስ መንእሰይን ምዕባለ መንእሰይን ዝሕግዝ ምዃኑ ዘጠራጥር ኣይኮነን። ሜጀር ጀነራል፣ ኤርትራ ኩላህና ንፈልጦ ሃገር መንእሰያት እያ። መንእሰይ ዘይሳተፎ ዓውዲ ስራሕ የለን። ከምዚ ክትገልጾ ዝጸናሕካ፣ ሓይሊ ኣየር ኤርትራ እውን መንእሰያት ዝተሃንጸ ሃገራዊ ትካል እዩ። ናይዞም መንእሰያት እዚኦም ይኹን ናይዚ ኣብ ውሽጢ ሓይሊ ኣየር ዘሎ መንእሰይ ድሌት፣ ተበግሶ፣ ጻዕረኛነት፣ ህርኩትነት ከመይ ትግምግሞ ሜጀር? ከምቲ ንፈልጦ ኩሉ ግዜ እቲ ባህሊ ዓያይነት ናይ ሕብረተሰብና በብግዜኡ ደኣ ምስ ዝተፈላለየ ጽልዋታት ይነጥፍ እዩ ዓይነት ኮይኑ ይረኣየና እምበር፣ ካብ ወሉድ ወለዶ ዝተወርሰ ናይ ዓያይነት መንፈስ፣ ናይ ዓያይነት ባህሊ፣ ሞራል ኣብዚ ሕብረተሰብ ኣሎ፣ ኣብቲ ዝዓቢ ወለዶ እውን ኣሎ። እዚ ብምንታይ ዝረጋገጽ? እንተ ደኣ ናይ ብሓቂ እቲ ዝግባእ ስልጠና ሂብካ፣ እቲ ዝግባእ ትምህርቲ ሂብካ፣ ዕላምኡ ከም ዝፈልጥ ጌርካ፣ ኣብ ስራሕ ከተዋስኦ ፈቲንካ፣ ዘይሰርሕን ንስራሕ ዘይቀዳደምን ሰብ የለን። ኣብ ስራሕ ምስ ኣተወ ብኣድማዕነት ዘይሰርሕ ሰብ የለን። ሓደ ሓደ ግዜ ይገርመካ እዩ። ዋላ ሓንቲ ስኳር ውዒሎም ኣይፈልጡን እዮም ትብሎም ሰባት፣ ታምራት ስራሕ ክሰርሑ ከለዉ ትሪኦም። ሕጂ እንታይ ዝረኣየካ፣ ባህሊ ናይቲ ሕብረተሰብ ዝኮስኮሶ ኣተሓሳስባ፣ ዝኮስኮሶ ሕልና ከም ዘሎ ፍሉጥ እዩ። ኣጠቓሊልካ ክትሪኦ ከለኻ፣ ብፍላይ ኣብዛ እዋን እዚኣ ዘሎ መንእሰይ ብእኩብ ኮፍ ኢሉ ክትሪኦ ከለኻ፣ ኣብ ናቱ ሒዝካ ክትወፍር ከለኻ፣ ክሰርሕ ከሎ ክትሪኦ ከለኻ፣ ክዓዪ ከሎ ክትሪኦ ከለኻ ግን ታምራት እዩ። ዝገዳዳዕ የለን። ኩሉ ሰብ ታሕዚ ሒዙ ነቲ ንመዓልቲ ክውደሎም ክእል እዩ ዝበልካዮ ስራሕ ኣብ ውሽጢ ሰዓታት እዮም ዝውድእዎ። ኣብኡ እውን ዕፃ ምፀፃ ብዙሕ ኣይትርእን ኢኻ። እዚ ኩሉ ኣብ ከባቢና ዘሎ ግራተውቲ ምናልባሽ ክትከዱ ትሓልፉ ኢኹም ትኾኑ። ሰፊሕ ቦታ ኣሎ፣ ክሳብ ከባቢ 34 ሄክታር ዝኸውን። ኣብኡ ዝነበረ ግራት ናይ ተመልሳ፣ ኣብኡ ዝነበረ ገፈጥ መፈጥ፣ ኣብኡ ዝነበረ ሓባጥ ጉባጥ ብናታቶም ተሳታፍነት እዩ። ሜዳ ጎልጎል ነጻ ካብ ተመልሳ ኮይኑ፣ ተመልሳ ዝሕማ ገረብ ማለት እዩ። ሕጂ ተዘሪኡ ክሳብ ባዕሎም እውን ኣርኪቦምሉ ዘሪኦም ኣለዉ። ናይ ብርጭቕ ግዜ ስለ ዝኾነስ፣ ነፍሲ ወከፎም ኣብቲ ግራት ባዕላቶም ዘጽረይዎ ኮይኖም ብርጭቕ ዘሪኦም ኣለዉ። እንታይ ማለት እየ? እቲ ናታቶም ድሌት፣ ተገዳስነት፣ ተበግሶ ካብቲ ናይቲ ሕብረተሰብ፣ ካብቲ ሓፈሻዊ ናይ ሰራዊትና ድሌትን ተበግሶን ወጻኢ ጌርካ ክትሪኦ ኣይትኽእልን ኢኻ። ዓቕሊ ምሃር ኣሎ፣ ትዕግስቲ ምሃር ኣሎ። ከምዚ ዝኣመሰለ ወይ ብከምዚ ዝኣመሰለ ኩነታት ዝሓለፈ መንእሰይ ጽባሕ ዝዓግቶ ነገር የለን። ሓይሊ፣ እቲ ውዑይ መንፈስ ናይ መንእሰይ ኣብ ዘለዎ ደረጃ ኢና ዘለና። ከምቲ ቀዲመ ዝበልክዎ እዩ። እንተ ደኣ ብግቡእ ኣረዲእካዮም፣ ብግቡእ ወዲብካዮም፣ ብግቡእ ትርጉም ናይ ስራሕ ኣፍሊጥካ ኣበጊስካዮም፣ ታምራት እዮም ዝሰርሑ። ስለዚ ብኣጠቓላሊ እቲ ድሌት፣ ተበግሶ፣ እቲ ኣድማዕነት ናይ ስራሕ ኣብዞም መንእሰያት ብቐሊል ትሪኦ ነገር ኣይኮነን። ድፍረት፣ ትብዓት፣ ድሌት፣ ተበግሶ ናይ ስራሕ፣ ኣድማዕነት ናይ ስራሕ እውን ትሪኦ ኣለኻ። ስለዚ ብኣጠቓላሊ ክረኣ ከሎ ነዚ መንእሰይ እዚ ዘሕድረሉ ጽልዋ እቲ ኣብዚ ከባቢ ዘሎ ንጥፈታት ነቲ ከባቢ ንምቕያር ዝነበሮም ተራን ኣድማዕነትን ኣገናዚብካ ክትሪኦ ከለኻ ብጣዕሚ ጽቡቕን ብኣወንታዊ ዝግምገም ኮይኑ ይረኣየና። ኣባላት ሓይሊ ኣየር እውን ከምኡ ተመሳሳሊ ዳርጋ ነዊሕ ሰሪሖም እዮም። እዚ ቦታ እዚ ኣብ ግዜ ሃሩር ይኹን ኣብ ግዜ ዛሕሊ ወይ ሃሩርን ዛሕልን ከይተባህለ ከም ዝትብኡ ባዕላቶም እዮም ቀይሮምዎ። ካብቲ ዝሰራሕናዮ ገዛውቲ ዝሰራሕናዮ ጽላል ይበዝሕ። ኣብዚ እዋን እዚ ከኣ ገሊኦም ዳርጋ ጽላል እዩ። ስለዚ ነቲ ከባቢ ንምቕያር ዝተዋስእሉ ስራሕ፣ ኣነ ብኣወንታ እየ ዝሪኦ፣ ብሓፈሽኡ ክሪኦ ከለኹ። ኣባይ ሜጀር ጀነራል ተኽለ ስላሴ፣ ሎማዓንቲ ብነፋሪት ትማሊ ከኣኒ ብኣካላት ዘይኮነ ሳይት ተዓዚብና ኢና፣ በጺሕና ኢና። ኣብ ሓደ ሳይት ብውሕዱ 50 ሄክታር ካብ መጋረጃ ነጥቢ ጀሚርካ፣ በብዓይነቱ ኣሕምልቲ፣ ካልእን ካልእን ተኽልታት ተዓዚብና ኢና። ብሓፈሻ ክትሪኦ ከለና፣ ንሕና ድማ ንሪኦ ዘለና፣ ግን ካብዚ ዝሓለፈ ዓመታት ጀሚሩ ዝካየድ ዘሎ ልምዓታዊ ስራሓት እቶትን እቶታውነትን ከመይ ርኢኹሞ? ከመይ ገምጊምኩሞ? ጽቡቕ። ማለት ከምቲ ኣቐዲሙ ዝጠቐስክዎ፣ ኣብቲ ዘለናዮ ከባቢ፣ ነቲ ከባቢ ንምቕያር ክንሰርሕ ኣለና፣ ሓደ። ካልኣይ ነገር ከኣ፣ እቲ ንሰርሖ ስራሕ ነቲ ሓፈሻዊ ናይ ሃገርና ናይ ልምዓት መደባት ኣብ ግምት ኣእቲኻ ወይ ድማ ምስኡ ብዝሳነ መንገዲ ክኸይድ ከም ዘለዎ ምርግጋጽ እዩ። ሕጂ ኣብ ምህርቲ ምፍራይ ዘተኮረ ዓይነት ኣይኮነን እቲ ክሳብ ሕጂ ክንሰርሖ ዝጸናሕና። ንኣብነት ብመንግስቲ ደረጃ ዝወሃበና መምርሕን ሓበሬታን ኩሉ ግዜ ከባቢና ንምልዋጥ ክንገብሮ ዝግብኣና ስርሓት ኣብ ምንታይ ከነተኩር ከም ዝሓይሽ፣ እንታይ ዓይነት ኣገባባት ተጠቒምና ናብቲ ዝሰፍሐ መንገዲ ክንከይድ ክንሓስብ ከም ዝግብኣና ብቐጻሊ እቲ ዝወሃብ ኦሪንቴሽን ናይ ላዕለዋይ ኣካል ኣሎ። ሕጂ እንታይ ማለት እየ? ኣብቲ ሕጂ ዘሪእኻስ ሕጂ ፍረ ክትረክብ ምድላይ ዝዓይነቱ ኣተሓሳስባ ዘተኮረ ዝነበረ ካብ መጀመርያ ኣትሒዝካ። መጀመርያ ክንጅምር ከለና ብኣግራብ ምትካል ኢና ጀሚርና። ኣግራብ ንጽላል ይኸውን፣ ንመልክዕ ናይቲ ከባቢ ከኣ የመሓይሽ፣ ይቕይር። ስለዚ ኣብኡ ዘተኮረ ወፍሪ ናይ ኩሎም ኣባላት፣ ኩሉ ኣባል ተገዳስነት ወፊሩሉ፣ ከምዚ ትሪእዎ ከኣ ዓበይቲ ኣግራብ ከይተረፈ ሕጂ ማዕቢሉ። ብድሕሪኡ እውን ብዝተኻእለ መጠን ኣብቲ ምህርቲ ክርከቦ ዝኽእል ገረብ ምትካል እንተድሃብና ወይ እንተድሃብና ሓይሽ ዝብል ኣተሓሳስባ እዩ ኩሉ ግዜ ኣብ ሓንጎልና ዘሎ ወይ ዝመጽእ። ነዚ ግምት ምእታው ከኣ እዚ ቦታ እዚ ንተምሪ፣ እዚ ቦታ እዚ ጥራሕ ዘይኮነ፣ ካብዚ ቦታ እዚ ጀሚርካ ንሰሜን ክሳብ ዶብ ሱዳን፣ ካብዚ ቦታ እዚ ጀሚርካ ንደቡብ ክሳብ ዶብ ጅቡቲ ኢትዮጵያ፣ ኩሉ ገማግም ባሕሪ ደሚርካ ንተምሪ ኣዝዩ ምቹእ ምዃኑ እዩ ዝፍለጥ። ስለዚ እዚ ንተምሪ ዝቀባበል መሬት ካብ ኮነ፣ ናይ ተምሪ ፈተነ ብቐጻሊ እናገበርና፣ ናይ ተምሪ ኣዝርእቲ ወይ ናይ ተምሪ ተኽሊ ካብ ንእሽቶ ጀሚርካ እንዳስፋሕካዮ ከም ትኸይድ ንምግባር እዩ እቲ ቀንዲ ዕላማ ወይ ድማ ዓንዲ ማእከል ናይቲ መደብ ኮይኑ ተበጊሱ ማለት እዩ። ሕጂ መሬት ከተጣጥሕ ኣለካ፣ ንዕኡ ዝኸውን ማይ ከተረጋግጽ ክትክእል ኣለካ ኣብ ከባቢኡ። ብጀካ እቲ ሓፈሻዊ ስርዓት ማይ ናይ ከባቢኻ ወይ ድማ ናይ ከተማ ኣብኡ ክዋሳእ ዝኽእል ሰብ ከተረጋግጽ ክትክእል ኣለካ። ነቲ ምድላው ጥራሕ ዝወስዶ ግዜ ነዊሕ እዩ። ማዕረ ማዕረ እዚ ግን ንኣባላትካ ዝኸውን ሌቨር ከኣ ከተፍሪ የገድደካ። ድሕር ጀሪፍካ ውሕጅ መሊኡ ገለ ነገር ክትገብር የተባብዓካ። ከምኡ ስለ ዝኾነ፣ በርበረ ዝራእ፣ ኮሚደረ ዝራእ፣ ካልእ ዝተፈላለየ ባምያ ዶ፣ ሞሎኽያ ዶ፣ ኣሕምልቲ፣ ኩሉ ዓይነት ኣሕምልቲ ኮታ ይፍተንን ይዝራእን። ክሳብ ጡጥ ከይተረፈ እዩ ተፈቲኑ። ብጣዕሚ ጡጥ፣ ፉል፣ ካልእ ከምኡ ዝኣመሰለ ማለት እዩ። ሕጂ ውጽኢቱ ብጣዕሚ ጽቡቕ እዩ። ከምኡ ስለ ዝኾነ ከኣ ዓመት ዓመት ንኣባላትካ ዝኸውን ንመነባብሮ ምምሕያሽ፣ ንዕኦም ዝሕግዝ ነገር ምግባር፣ ማይ መጺኡ እቲ ግራት ምስ መልኦ፣ ክሳብቲ ናይ ተምሪ ኣዝርእቲ ኣስፊሕካ እትትክሎ ንኸምዚ ዝኣመሰለ ነገራት ትጥቀመሉ ማለት እዩ። ሕጂ ከም ኣብነት እንድሕር ወሲድና፣ ኣብ 2008 9 ተተኺሉ ዝዓበየ ተምሪ ኣብዚ መስመር ናይ ሲቪል ኣቪዬሽን ጽርግያ ከም ዘሎ ሪኢኹም ኣለኹም። እዚ ምትሕብባር ናይ ኩሉ እዩ ተሰሪሑ። ካብኡ ዝጫለደ ዓይነት ናይ ተምሪ ፈሊጥካ ማለት እዩ። ሕርሻ ብዝተፈላለየ መንገዲ ሚኒስትሪ ሕርሻ ዘምጽዎ ኣታኽልቲ ብዞባ ስለ ዝነበረ፣ ልክዕ ከምቲ ንኻልኦት ሓረስቶት ዝህብዎም ምጡን ብዝሒ ይህቡና ስለ ዝነበሩ፣ ነዚ ኣኪብና ኣብዚ ወዲ ውዕ ሪእኹሞ ትኾኑ፣ ከባቢ 1000 ዝኾኑ ተምሪ ተኺልና። ዘይነበረ ብናይ ውሕጅ ምኽንያት፣ ብናይ ገለ ምኽንያት ዝጠፍአ ኣሎ እምበር፣ ዳርጋ ብምሉኡ ጸዲቑ እዩ። ሕጂ ገሊኡ ኣብ ምህርቲ በጺሑ ኣሎ። ዕንወቱ ምዃኑ ስለ ዝፈለጥና፣ ዋላ እቲ ብሃገር ደረጃ ክመጽእ ዝኽእል ናይ ተምሪ ፍረን ተኽልን ፈልሲ ኣይምጻእ፣ መምሃሪ ስለ ዝኾነና፣ ብግብሪ እንዳረኣና፣ እንዳፈተሽናን ዓይነቱ እንዳፈለጥናን ከኣ ንነብሮ ስለ ዘለና፣ ካብቲ ዝተተኽለ ነስፍሓዮ ኢልና ነስፍሖ ኣለና ማለት እዩ። ኣይረኣኹሞን ትኾኑ እምበር፣ 1200 ዝኾኑ ተምሪ እውን ኣብዚ ናይ ደሴት ግራት ተተኺሉ ኣሎ። ሕጂ ኣጠቓላሊ ናይቲ ንእግረ መገድና ክንብሎ ንኽእል፣ ንእግረ መገድና ዘሪእና ነፍርዮ ዘለና ምህርቲ ዘተባብዕ እዩ ኩሉ ሳዕ። ንኣብነት፣ ማሕሻይ ትሪእኩም ኣለኹም። ዓልዓሊ ዝረኸብኩምሉ ቦታ መጀመርታ ኣብኡ እቲ በርበረ ተፈቲኑ ኣብቲ ናይ መጀመርያ ዓመታት ካብዘን ዘይጠቕማ 15 ሄክታር ወይ 20 ሄክታር ዘይኮና ዳርጋ 150 ኩንታል ዝኸውን በርበረ ተረኺቡ። ምናልባሽ ካብኡ ንድሕሪት ቁሩብ ፍልሖ ስለ ዝገበረ ተባሎ ኣይቀጸልናዮን። ግን ኣብቲ ካልእ ቦታታት ከኣ ከምኡ ተመሳሳሊ ዓመት ዓመት እናዘራእኻ ኣባላት ብዝተኻእለ መጠን ዝጥቀምሉ መንገዲ ንፈጥር ማለት እዩ። ሕጂ እቲ ምህርቲ በዚ ዓይኒ እዚ ክትሪኦ ከለኻ ኣርባሒ እዩ። በቲ ናይ ቀዋሚ ተኽሊ ውጽኢት ክትሪኦ ከለኻ ከኣ ብጭቡጥ ዝተራእየ ስለ ዝኾነ ኣርባሒ እዩ። ተምሪ ንኣብነት ሓደ ሓደ ግዜ 15 ዘለላ ሒዙ ትረኽቦ። 15 ዘለላ ክንደይ ኪሎ ክንደይ ኩንታል ክኸውን ከም ዝኽእል ክትግምቶ ብዙሕ ዘጸግም ኣይኮነን። ኣብ ዓይነት ናይ ተምሪ ተመጻኻ እውን ኣብዚ ኣለኹም ኣብነት ብጣዕሚ ጽቡቕ ጽቡቕ ግምት ኣእቲኻሲ እቲ ካብዚ ዝርከብ ምህርቲ ዘዕውተካ እምበር ዝሃስየካ ከም ዘይኮነስ ብጭቡጥ ተራእዩ ማለት እየ። እዚ ናይ ኮሚደረ ዲኻ ትብሎ፣ ናይ ኣሕምልቲ በብዓይነቱ ዲኻ ትብሎ፣ ብርጭቕ ዲኻ ትብሎ፣ ካልእ ዲኻ ትብሎ፣ ዘይተፈተነ ነገር መቸም የለን። እቲ ለሚን ትርእይዎ ኣለኹም፣ ካብኡ ኢና ንሰቲ፣ ካብኡ ኢና ንጥቀም። እቲ ኣራንሺ ዳርጋ ፍሉይ ናይዚ ከባቢ እዚ ዓይነት ኮይኑ፣ ሓንቲ ገረብ ካብቲ ናይ ከበሳ ወይ ድማ ካብዚ ናይ ሰሚ ሃይላንድ ቦታ ንላዕሊ እንተዘይኮይኑ ካብኡ ንታሕቲ ትርእየላን ኢኻ እታ ገረብ። ክልተ፣ ሰለስተ፣ ኣርባዕተ፣ ሓሙሽተ ዝኾና ኣሎ፣ ፈተለና ዝረኣናዮ ማለት እዩ። እዚ ዓቢ ለሚን፣ ሌሞን ዝበሃል ማለት እዩ። ልክዕ ከምዚ ናይ ከበሳ ኮይኑ እዩ ማዕቢሉ። እዚ ግሬን ልክዕ ከምቲ ገርሰት ንሪኦ፣ ኣብ ካልእ ቦታታት ንሪኦ ኮይኑ እዩ ማዕቢሉ ዘሎ። ሕጂ ናይ ለሚን ዝያዳ ዝቐለለ ኮይኑ ስለ ዝተሰማዓና ክንብል ንኽእል፣ ኣስፊሕና ግራት ዘሪእና ኣለና። ኣገዳስነቱ ብዞባ እውን ርዱእ ስለ ዝኾነ ማለት እዩ። ልዕሊ 500 ዝኸውን ኣታኽልቲ ተተኺሉ ኣሎ። ጸዲቑ ጽቡቕ ክምዕብል ንሪኦ ኣለና። ምህርቱ ከኣ ከምቶም ካልኦት ዝፈተና ወይ ቅድም ዝተኸልናዮ ውጽኢቱ ጽቡቕ ክኸውን ከም ዝኽእል ኣይንጠራጠርን ኢና። እቲ ሌሞን ንብሎ፣ እቲ ዓቢ ሌሞን እውን ከምኡ ተመሳሳሊ ጽቡቕ ፍረ እዩ ዘለዎ። ንሱ ኸኣ ቀስ ኢልካ እንዳባዛሕካዮ ተኸድካ፣ ኣብዚ ቦታ እዚ ኩሉ ዓይነት ኣታኽልቲ ብግቡእ እንተ ደኣ ተኸናኺንካዮ፣ እቲ ዝግብኦ ማይ እንተ ደኣ ረኺቡ፣ ብዙሕ ዘርብሓካ እቶት ክህልዎ ከም ዝኽእል ኣይንጠራጠርን ኢና። ስለዚ ኣብ ውሽጢ ዝሓለፈ ዓመታት እቲ ዝተረኽበ ምህርቲ ኣብ ኩሉ ዓይነት ዘተባብዕ እዩ። ፐር ሄክታር እቲ ክህበካ ዝግብኦ ይህበካ፣ ፐር ተኽሊ እቲ ክህበካ ዝግብኦ ይህበካ ከም ዘሎ ትሪኦ ማለት እዩ። ዋላ ናይ ኣሕምልቲ እንተኾኑ ከምኡ ተመሳሳሊ እዩ። ስለዚ ኣጠቓሊልካ ክረኣ ከሎ እቲ ምህርቲ ናይዚ ክሳብ ሕጂ ዝፈተናዮ ኣታኽልቲ ይኹን ኣሕምልቲ ብጣዕሚ ጽቡቕ ውጽኢት ኣለዎ ኢልና ኢና ንግምግም።